ሕራይ ማማ። ህያብ ኣደ። ቋንቋ ሃገርኩም ቋንቋ ትግርኛ ክትምህረኩም እያ። ሃባ ክርእየካ ሕጂ። ንኣብነት፣ እስኪ ኣለኻ ባለ? ራእይዋ። ሓንቲ ካርድ መውፅኢ ሃበኒ። እዚኣ በይን ትብላዕ። እዚኣ ትርእይዋ ኣለኹም ምሽ ዶ? ነዚኣ ናብዚኣ ንገብራ። ጽቡቕ ሌላ። እንታይ ኢላትና? ካርድ ረኺብኩም ምሳይ ተጻወቱ። እንታይ ኢላትና? ካርድ ረኺብኩም ምሳይ ተጻወቱ። ጥራይ ካርድ ከእትወላ እየ። እዚኣ ኣይንፈልጣን ኢና ምሽ? እዚኣ ነእትዋ። መእተዊታ በይና ኣላ። እዚኣ። ምሽ ዶ? ነዚኣ በዚኣ ከምዚኣ ጌርና። እንታይ ትብል ኣላ? ሀ፣ በርሀ። እዚኣ እንታይ እያ ማለት እዩ? ህያብ ኣደ። ቋንቋ ሃገርና ትግርኛ ትነግረና። እዚኦም እንታይ እዮም? ናይ ትግርኛ ቃላት፣ ምሽ ዶ? ስለዚ እዚኣ ኸዓ ቁጽሪ ኸዓ ከርእየኩም እየ። 80፣ ቁጽሪ 80። እንታይ ትብል ኣላ? እዚኣ ኤሉ እንታይ ትብል ኣላ? እዚኣ ራእያ። ኤሉ። ዘእትኽዋ? እዚኣ እንታይ እያ? 80። 80። ደቅና ኣብ ቤት ትምህርትን ህይወትን ዕዉታት ንኽኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል፣ ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር፣ ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን፣ ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ፣ ንጥዕና ደቅና ብዘይሃሲ መንገዲ፣ ማለት ንህጻናት ምሉእ ብምሉእ ውሑስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህጻናትና ኣብ ቤት ትምህርቲ በሊጾም ንኽወጹ ዝሕግዝ ኣዝዩ ብሉጽን ውጽኢታውን እዩ። ብብሉጽ ዲዛይን ዝተዳለወ ኮይኑ፣ ዝኾነ ስክሪን ዘይብሉ፣ ደቅና ሓደስቲ ቃላት እናተማህሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ፣ ህያብ ኣደ ድምጺ ንምትዕርራይን ድምጽታት ንምድጋምን ዝሕግዝ ኣብ ውሽጡ ዝተሃንጸ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ሕራይ ነመስግነኩም ሰሎሙን በርሀ ከምኡውን ኢንጂነር ሙሉብርሃን ሃብታይ። ካብዚ ብምቕጻል ሕጹያትን ተሸለምትን ፊልም ማጨሎ ንምልላይ ንምርቋሕን ኣስታት ክልተ ኣዋርሕ ኣብ ከቢድ ናይ ምምማይ ስራሕ ተጸሚዳ ዝጸንሐት ኮሚተ ደያኑ ጸብጻባ ክተቕርበልና እያ። እታ ኮሚተ ዕዉታት ንምፍላይ ዝተጠቕመትሉ ረቋሒታት፣ ዘጋጠመ ብድሆታት፣ መስርሕ ናይቲ ምመያን ክተቕርበልና ድማ ንትስፎ። መድረኽ ንወከልቲ ኣባላት ኮሚተ ስነ ጥበበኛታት ራሄል ተወልደን ዘመንፈስ ሃይለን ብኽብሪ ዕድም። ሕራይ፣ ክቡራንን ክቡራትን፣ እንቋዕ ደሓን መጻእኹም። ከመይ ኣምሲኹም? ቅድሚ ናብዛ ሱሌማን ዓበ ዝበለና ጸብጻብ ምእታውና፣ ንእሽተይ ናይ 5 ሳንቲም ሓሳብ ከነካፍል ኣፍቅዱልና። ኣፍቂድኩምልና ዶ? ሕራይ። እዚ ሎሚ ነብዕሎ ዘለና ውራይ ወይ ጉዳይ ንጽልዋ ስነ ጥበብ ኣብ ሕብረተሰብ ዘጉልሕ እዩ። ብሉጻት ስነ ጥበበኛታት ምሽላም ከኣ ነቲ ጥበባዊ ስራሕን ነቶም ሰራሕቱን ዝያዳ ኣፍልጦ ምሃብ ማለት እዩ። ብኡ ኣቢሉ ኸኣ ዝናን ስምን ናይ ስነ ጥበበኛታትና ልዕል የብሎ እዩ። ዝና ወይ ስም ግና ከም ተራ ነገር ሸለል ኢልካ ዘይረአ ክብሪ እዩ። ዝና ከም ክልተ በበይነን ጨናፍር ዘለዋ ኦም ክንምስሎ ንኽእል። እታ ሓንቲ ጨንፈር ማሕበረ ቁጠባዊ ጥቕምታት፣ ረብሓታት ዘለዋ፣ ንታሪኻውን ባህላውን ክብርታት ሕብረተሰብ እትፈርን ተጉላዕልዕን ኮይና፣ እታ ሓንቲ ጨንፈር ግን ንኹሉ ዘይስነ ምግባራዊ እከይ ተግባራት ተፍሪ ጨንፈር እያ። እታ ሕማቕ ጨንፈር ብቐጻሊ ክትጽልጸልን ክትእለን እንተዘይክኢላ፣ ዝና ካብ ጥቕሙ ጉድኣቱ ይበዝሕ እዩ። ኣብ ተመኩሮን መጽናዕትን ናይ ካልኦት ሃገራት እንተርኢና፣ ዝና ስነ ኣእምራዊ ወይ ስነ ልቦናዊ ጉድኣት የስዕብ እዩ። ዓቢ ሕማም እዩ። እቲ ብዝና ዝስዕብ ሕማማት ፈለማ በቲ ህዝቢ ዝገብረልካ ፍሉይ ጠመተን ክንክንን፣ ኣነ ፍሉይ ሰብ እየ፣ ዓቢ ክብሪ ይግብኣኒ እዩ፣ ኣነ ምስ ተራ ሰባት ዝስራዕ ኣይኮንኩን ብዝብል ትዕቢትን ትምክሕትን እዩ ዝነቅል። ኩሉ ብሉጽን ፍሉይን ነገር ክሳብ ፍሉይ ዝትንፈስ ኣየር ከይተረፈ ንዓይ ይግብኣኒ እዩ ዝብሉ ልምድታትን ኣተሓሳስባትን ይብገስ። ቀስ ብቐስ ከኣ ናብ ተነጽሎን ክሳብ ሞት ዘብጽሕ ስነ ኣእምራዊ ነውጽን የስዕብ። ኣብ ሃገርና ግን ምስ ክውንነትናን ዓቕምናን ዝሳነ ኣኮሳኹሳ ስነ ጥበብ እዩ ዘለና። ናይ ካልኦት ባህልን ልምድታትን ከም ዘለዎ ምቕዳሕ ኣየዋጽኣናን ስለ ዝኾነ። ዝና ዝረኽቡ ስነ ጥበበኛታትና ንኽብርታት ሕብረተሰብና ዝወርሱን ዘውርሱን እዮም። ካብቲ ጥበባዊ ስራሕ ወጺኦም ሃገር ኣብ እትጠልቦ ጻውዒት ግቡኦም ዝፍጽሙ እዮም። ካብኡ ሓሊፉ ወለንታዊ ንጥፈታት፣ ምሕብሓብ ስድራ ስዉኣት፣ ከም ወፈራ ልምዓት፣ ምግራብ፣ ምዕቃብ ማይን ሓመድን፣ ምልጋስ ደም፣ ወዘተ ዝኣመሰሉ ሰናይ ተግባራት ዘጎሳጉሱን ዝሰርሑን እዮም። እቲ ብስነ ጥበብ ዝረኽብዎ ዝና ንነብሶምን ንሕብረተሰቡን ንሰናይ ተግባር የውዕልዎ። በዚ ኸኣ ክምስገኑ ይግባእ። ሓደ ሓደ ዝቀላቐል ጉድለት ስነ ምግባር ግን ኣሎ። ናይ ስራሕ ሰዓታት ዘይምኽባር፣ ብጾትካ ምግዳዕ፣ ስራሕካ ብብቕዓትን ትግሃትን ዘይምፍጻም፣ ሓላፍነት ተወፋይነትን ምጉዳል፣ ብትዕቢትን ግብዝናን ምሕንጋድ፣ ጎዳእቲ ወልፍታት ምጥቃም፣ ቴሌፎን ዘይምልዓል፣ ኣዚኣቶም ከይተፈለጠካ ናብቲ ጎዳኢ ሳዕቤን ናይ ዝና ዝወስዱ ሓደገኛታት ምልክታት እዮም። ስነ ጥበበኛታት ብኣግኡ ነብሶም ፈቲሾም ስነ ልቦናዊ ምኽርን ምትዕርራይን ክገብሩ በዚ ኣጋጣሚ ንላቦ። እንታይ እየ ዝኸውን ዘለኹ? እዚ ዝና ደኣ፣ እዚ ህዝበይ ሂብኒ ዘሎ ክብሪ ደኣ የጋግየኒ ከይህሉ ኢልካ ነብስኻ ምሕታት ኣዝዩ ኣገዳሲ እዩ። እዚ ዝወሃብ ሽልማት ከኣ ነቲ ጽቡቕ ጎኒ ናይ ዝና መሊሱ ዝድርዕ እዩ። ኣብ መንጎ ስነ ጥበበኛታትና ፍቕርን ምክብባርን ዝፈጥር ምዃኑ ንተኣማመን። ዝሽለሙን ዘይሽለሙን ኩሎም ብሓባር ዝሕጎስሉ ውራይ እዩ። ናይ ኩሎም ዓወት ስለ ዝኾነ፣ ንሕና ናይ ካልኦት ዘይጠቕመና ኣካይዳ ወይ ፋሽን ንደግም ኣይኮናን። ምኽንያቱ ንሕና ኤርትራውያን ስለ ዝኾንና። ሕራይ የቐንየለይ። ሕጂ እታ ጸብጻብ ብብጻይ ዘመንፈስ ሃይለ ክትቀርበልኩም እያ። መድረኽ ንዘመንፈስ ሃይለ። የቐንየለይ። ከመይ ኣምሲኹም? ጸብጻብ ኮሚቴ ዳንነት ውድድር ብሉጻት ተዋሳእቲ ተኸታታሊት ፊልም ማጨሎ 2022፣ 30 ሓምለ 2022፣ ኣዳራሽ ምምሕዳር ዞባ ማእከል ኣስመራ። ኣቐዲምና ንኹሎም ኣብዛ ተኸታታሊት ፊልም ኣበርክቶ ዝገበሩ ሰብ ሞያ ብሓፈሻ እንቋዕ ናብዚ ዕዉት መፈጸምታ እዚ ኣብጽሓኩም፣ እንቋዕ ሓጎሰኩም ዮሃና ንብል። ተኸታታሊት ፊልም ማጨሎ ንዝሓለፈ 2 ዓመትን መንፈቕን ኣቢላ ኣብ ኣገልግሎት ቴሌቪዥን ኤርትራ ብተኸታታሊ ሰሙን ሰሙን ዝቐጸለት፣ ብህዝቢ ጽቡቕ ተቐባልነት ዝረኸበት ስነ ጥበባዊት ስራሕ እያ። እዛ ተኸታታሊት ፊልም እዚኣ ምስ ካልኦት ተመሳሰልቲ ስነ ጥበባዊ ዕዮታት ብምዃን ነቲ ብግዳም ብጻዕቂ ዝወረና ዘሎን ኣሰካፊ ባዕዳዊ ትሕዝቶ ዘለዎን ተኸታታሊ ፊልምታት ብመበቆላዊ ስራሕ ተኪኣ ኣብ ምቕራብ ዝከኣል ኣበርክቶ ዝገበረት ብምዃና እውን እቲ ካልእ ንሰራሕታን ንሚኒስትሪ ዜናን ዘመስግኖም መዳይ እዩ። ኩላህና ክንከታተሎ ከም ዝጸናሕና ተኸታታሊት ፊልም ማጨሎ ብቑጽሪ ልዕሊ 80 ዝበዝሖም ገዳይም ማእኸሎትን ጀመርትን ስነ ጥበበኛታት ዘሳተፈትን ኩሎም ድማ ዝነኣድ ብቕዓቶም ከንጸባርቑ ዕድል ዝሃበትን ስራሕ እያ። ስለ ዝኾነ ድማ ኣካየድቲ ናይዛ ተኸታታሊት ፊልም ነቶም ንልዕሊ 2 ዓመትን መንፈቕን ምስኦም ዝተጓዓዙ ተዋሳእቲ ኣፍልጦ ንምሃብ በቲ ሓደ፣ በቲ ካልእ መዳይ እውን ንዝያዳ ብሉጻት ተዋሳእቲ ኣለልዮም ሽልማት ንምሃብ ወሲኖም። ብመሰረት ውሳነኦም ድማ ነቲ ዕማም እተተግብር ሓንቲ ኮሚቴ ኣቑሞም። ኣባላት ኮሚቴ ኣቶ ኢሳቅ ያሬድ፣ ስነ ጥበበኛ መሓመድ ስዒድ ዑስማን፣ ስነ ጥበበኛ ራሄል ተወልደ፣ ስነ ጥበበኛ ዘመንፈስ ሃይለ እዮም። ኮሚቴ ኣብ መጀመርያ ርክባ ነቲ ብኣካየድቲ ፊልም ማጨሎ ዝተበገሰ ሓሳብ ኣብ ዕብየት ስነ ጥበብ ሃገርና ዝህልዎ እወታዊ ጽልዋ ብዝምልከት ተመያይጣን ንተበግሶኦም ብልቢ ኣድኒቓን። እዚ ተበግሶ እዚ ኣብ ሃገርና ብዓይነቱ ፈላሚ ኣብ ልዕሊ ምዃኑ፣ ድሒሩ ዝተሓስበን ኣብ ሓጺር ግዜ ክካየድ ዝነበሮን ምስ ምዃኑ፣ ኣብ ኣፈጻጽምኡ ሓደ ሓደ ሕጽረታት ክህልዎ ዝኽእል እኳ እንተኾነ፣ ብኣገዳስነቱን ኣብ ስነ ጥበበኛታትና ከሕድሮ ብዝኽእል እወታዊ ጽልዋ እንተረኣዩ ግን፣ ኣብ ቀጻሊ ምሉእ ግዜ ተዋሂብዎ ብዝበለጸ ክስራሓሉ ከም ዝኽእል ተስፋና ልዑል እዩ። ነዚ ኣብ ግምት ብምእታው፣ ኩሉ ስነ ጥበበኛን ተዓዛብን ነዚ ፈላሚ ፈተነ እዚ ብእወታ ክርእዮን ንዝቕጽል ተመሳሳሊ መደባት ዝድርኽ ምእንቲ ክኸውን ድማ፣ ካብ ውልቀ ስምዒትን ቅርሕንትን ብምርሓቕ ንዝያዳ ብሉጽ ኣፍራይነት ዝደፍእ ጌርካ ምቕባል ከም ዘድልን ግን ክንላቦ ንደሊ። ንውድድር ዝተመርጸ ኣገባብ። ኣብዚ መደብ እዚ ብስምምዕ ኣካየድትን ኮሚቴን ንኹሉ ኣብ ግምት ዘእተወ ንምግባሩ ምእንቲ ክከኣል፣ ሓሙሽተ ምድባት ውድድር ከም ዝህሉ ተገይሩ ኣሎ። ንሱ ኸኣ ኣብ መንጎ ገዳይም ተዋሳእቲ ደቂ ተባዕትዮ፣ ኣብ መንጎ ገዳይም ተዋሳእቲ ደቂ ኣንስትዮ፣ ኣብ መንጎ መንእሰያት ተዋሳእቲ ደቂ ተባዕትዮ፣ ኣብ መንጎ መንእሰያት ተዋሳእቲ ደቂ ኣንስትዮ፣ ሓሙሻይ እውን ብፍሉይ ኣብ መንጎ ትስፉዋት ንኣሽቱ ተዋሳእትን ዝካየድ እዩ። ብኡ መንጽር ካብ ገዳይም ደቂ ተባዕትዮን ደቂ ኣንስትዮን ሓሓሙሽተ፣ ካብ መንእሰያት ተዋሳእቲ ደቂ ተባዕትዮን ደቂ ኣንስትዮን ብመንጽር ኣብዛ ፊልም ዘለዎም ብዝሕን ብቕዓትን ሸሽዱሽተ፣ ካብ ተካእቲ ንኣሽቱ ተዋሳእቲ ሓሙሽተ ተዋሳእቲ ክምረጹ ተገይሩ ኣሎ። ኣገዳሲ ሓበሬታ። ኣብዚ መስርሕ ንጉዳይ ስዉእ ስነ ጥበበኛ ስዒድ ኣንዋር ብዝምልከት፣ ኮሚቴ ብመስዋእቱ ዝተሰምዓ መሪር ሓዘን እናገለጸት፣ ስዉእ ስነ ጥበበኛ ስዒድ ኣንዋር ኣብዚ ውድድር ኣብ ክንዲ ዝኣቱ፣ ብፍሉይ ናይ ተኸታታሊት ፊልም ማጨሎ ናይ ክብሪ ሽልማት ክወሃቦ እያ ኣሚማ። ብተወሳኺ፣ ብመሰረት ሓበሬታ ኣወሃሃዲት ኮሚቴ ፊልም ማጨሎ፣ ኣቐዲማ ኣብ ቡርኪና ፋሶ ኣብ ዝተኻየደ ሰቲጊ ኣዋርድ ተሳቲፋ ስማን ስም ሃገራን ዘጸውዐት ስነ ጥበበኛ ተዋሳኢት ዊንታ ገረዝግሄር ብውልንታኣ ካብዚ ውድድር እዚ ከም ዝተኣልየት ተሓቢሩ ኣሎ። ብምቕጻል፣ ኮሚቴ ንቐዳማይ ገጽ ውድድር ሕጹያት ተወዳደርቲ ዝኾና ቅጥዒ ኣውጺኣ ናብ ስራሕ ኣትያ። ንቐዳማይ መጻረዪ ዝበለጹ ተዋሳእቲ ዝወጸ መምዘኒ፣ እቲ ዝርዝር ብዝሕ ስለ ዝብል፣ ተዋሳኣይ ዝተዋህቦ ካስቲን ብልክዕ ንዕኡ ይበቅዕ ድዩ? ዝተዋህቦ ገጸ ባህሪ በዳሂ ድዩ? ተዋሳኣይ ወይ ተዋሳኢት ዝተዋህቦ ገጸ ባህሪ ብግቡእ ረኺብዎ ወይ ተላቢስዎ ዶ? ተዋሳኣይ ወይ ተዋሳኢት እቲ ዝተዋህቦ ፖርሽን ማዕረ ክንደይ ጸላውን ኣድማዕን ነይሩ? እቲ ሮል ዓቢ ድዩ ኣይኮነን? ተዋሳኣይ ወይ ተዋሳኢት ዝተዋህቦ ማዕረ ክንደይ ብመጠን ይኹን ብብቕዓት በዳህን ዓብን እዩ? ምሉእ ብምሉእ ንኽላበሶ ወይ ንኽትላበሶ ዝገበረቶ ጻዕሪ ማዕረ ክንደይ እዩ? ኣወሳስኣ ኣክቲንግ ዝምልከት ብዙሕ ዲተይል ዘለዎ ነገር እዩ፣ ግን ብውሕዱ ንኣዘራርባ፣ ኣደማምጻ፣ ሓፈሻዊ ምንቅስቓስ፣ ምውህሃድ ዘረባን ድምጽን፣ ምውህሃድ ስምዒት ዘረባን ስምዒትን ገጽን፣ ስምዒት ቃና፣ ቋንቋ፣ ላህጃ ወዘተ ዝብሉ ምስ ኣጠቓቕማ ኣልባሳትን መመላኽዒታትን ኣብ ግምት ዘእተወ እዩ። ኮሚቴ ነዚ መምዘኒ ቅጥዒ ድሕሪ ምውጻኣ፣ ኣብ ሓጺር ግዜ ንዝበዝሕ ክፋል ናይዛ ተኸታታሊት ፊልም ብሓባርን ብውልቅን ኮይና ብዕቱብ ድሕሪ ምርኣይ፣ ኣብ መንጎኣ ነዊሕ ክትዓትን ምይይጣትን ብምክያድ ብዝሃበቶ ውሳነ መሰረት፣ ከካብ ምድቡ ብድምር 26 ሕጹያት ተወዳደርቲ ተዋሳእቲ ረቑሓ። ብምቕጻል፣ ናይዞም 26፣ ዊንታ ካብኦም ስለ ዝተኣልየት 25 ማለት እዩ፣ ብፍሉይ መደብ ክቐርበልና እዩ። ካብኣቶም ከካብ ምድቦም ካብ ቀዳማይ ክሳብ ሳልሳይ ንዝወፁ ዝያዳ በዳሂ ዝኾነ ውድድር ክካየድ ስለ ዝነበሮ ንዕኡ ዝኸውን እውን ካልእ ክራይቴርያ ወፂኡ ማለት እዩ። ብኡ መሰረት ከዓ፣ በዚ መሰረት እዚ ካብ ቀዳማይ ክሳብ ሳልሳይ ዝወፁ ዕዉታት ፈልያ ንዝምልከቶ ኣካል ኣረኪባላ ማለት እዩ። ብኡ መሰረት ሎም መዓልቲ እቶም ካብ ቀዳማይ ክሳብ ሳልሳይ ዝወፁ ዝተዳለወሎም ሽልማት ክቕበሉ እዮም። ጸኒልኩም ሰማዕኹምኒ ቀኒየለይ። ዓወት ንሓፋሽ። ክቡራት ዕድማትን ማሕበረሰብ ማጨሎን፣ ጸብጻብ ደያኑ ክንከታተል ጸኒሕና። ካብዚ ብምቕጻል ዝርዝር ኣስማት ሕጹያት ክነቕርብ ኢና። ቅድሚኡ ግን ተኻፋሊ ናይ ጽምብል ዝን ዓወትን ክኸውን ዝኽእል ዝነበረ፣ ኣብ ማጨሎ ዓቢ ተራን ኣበርክቶን ዝነበሮ ግን ከኣ መፈጸምታ ዕዉት ስርሑ ከይረኣየ ብመስዋእቲ ዝተኾልፈ መንእሰይ ስነ ጥበበኛ ስዒድ ኣንዋር፣ ፊልም ማጨሎ ንዝኽሩን ክብሩን ዘዳለወቶ ነባሪ ሽልማት ወይ ኣዋርድ ንስድራ ቤቱ ክወሃብ እዩ። This is the moment. This, a moment to remember and celebrate the life of Said Anwar. It is our hope that every part of this event will honor a life lived among us. We know that no one can fill the hole created by the loss of loved one, but we also know that Said Anwar would want us to think all the joy, love, laughter that remains in the world. Who could put a price on memories? No one. Said Anwar may pass, but his works shall always be remembered. We honor a man who touched many lives. Said Anwar have been a source of achievement and enjoyment to all of us, and especially to the Macholo community. We shall miss him greatly. On this occasion, I would like to say we would like to give our deepest and sincere sympathy to the family of Said Anwar. Glory to our martyrs. ነዚ ሽልማት ዝዕድለልና ኮሎኔል ሰለሙን ስዩም፣ ሓላፊ ጎስጓስን ሓበሬታን ሚኒስትሪ ምክልኻል፣ ሽልማት ክዕድለልና ናብ መድረኽ ብኽብሪ ዕድም። ንስዉእ መንእሰይ ስነ ጥበበኛ ስዒድ ኣንዋር ዘለኣለማዊ ዝኽርን ክብርን ንብል፣ ኣላህ የርሓሙ። በዚ ኣጋጣሚ ስነ ጥበበኛ ስዒድ ኣንዋር ከምኡውን ንኹሎም ስዉኣት ስነ ጥበበኛታት ሰማእታት ኤርትራን ዘለኣለማዊ ክብርን ዝኽርን። ብጥበብኩም ኣበርክቶኹም ወትሩ ኣብ ልብና ኣለኹም ድማ ንብል። የቐንየልና። ጽንዓት ይሃብኩም፣ ጽንዓት ይሃበና። ንበሩ። ሕራይ እምበኣር፣ ክቡራት ዕዱማት ኣጋይሽ፣ ካብዚ ቀጺልና ናብ ዝርዝር ኣስማት ሕጹያት ሽልማት ማጨሎ ንኣቱ ኣለና። ብመሰረት ደያኑ ዘውጽዎ ምድብ ወይ ካቴጎሪ ሕጹያት ኣብ ሓሙሽተ ምድባት ተኸፊሎም ቀሪቦም ኣለዉ። ካብ ዝተዳለወ ቪድዮ ብሓባር ክንከታተል ኢና። ካብ ነባራት ተዋሳእቲ። ተኣምራት ዮሃንስ ማሕታ። ሕጂ ዝሓዊ ከይተመልሰ ከሎ ጭርስ ጭርስ ከነብሎ ኢና። ሰሚር ስዒድ። ናብ ካልእ ኣይከይድን ዝብል እምነት ጸኒሑ። ተኽሊት ሰሎሞን። ተጸሪፍ ክጽርፍ ግንብለ። ሃብቶም በየነ መጺ። ኣነ ዓቢ ነገር እየ ዝሓስብ። ርእሶም ተወልደብርሃን በራክዮ። ዘረባ ኣይናተይ እንዲ ክብል ደልዩ። ካብ ነባራት ተዋሳእቲ ደቂ ኣንስትዮ። ሻሹ ተኽለ። ተውሳኸ። ርግኣት ተኽለ። ኣለኹ። ናይ መን እዩ? ገነት ኣላል። ዋላ ሓንቲ የለን። ወረ እንታይ እቲ ዘይኮነ? ውዳሴ ገብረንጉስ። ትኸውን ከምኡ ኣምበይ ምበልካ። ጸጋ መሓሪ። ንዕነ ዝወደይ ጸውዕለይ። ካብ መንእሰያት ተዋሳእቲ ደቂ ተባዕትዮ። ሚካኤል ሃብተ። ኣብነት ፍቕርን ርህራሄን። ኣመና ኢኻ ዘድንቐኪ። ሃኒ በለጾ። እሳ ዝበለቶ ፈጺምኪ ሰሚዕካዮን ዘለኺ። እዛ ቆልዓ እዚኣ ሸቢዓ ኣላ። ዮናስ መንግስቱ። ኺድ በጃኻ፣ ኪድ እስከ ስቕ ኢልካ ኺድ። ቴድሮስ ብርሃነ። ረድኤት ክረኽበሉ ዝኽእል ኩነታት ምፍጣር እዩ። እንታይ ደኣ እሞ? ቴድሮስ። ምስ ድብላ፣ ይጥዓም እያ ወዲ ኣስመራ። ሰዓረ ፍጹም። ሚትካዮ ትሪኦ ነገር ፍል ሓንቲ የለን። ኩሉ ጸልማት እዩ ዝኾን። ካብ መንእሰያት ተዋሳእቲ ደቂ ኣንስትዮ። ዊንታ ገብረእግዚኣብሄር። ንራኸብ ንወላ ሓደ ሰብ ከይትነግሪ እንዳበለትንስ ንዓኺ ሒዘላ ክኸይድ። ሊድያ ረዘነ። እንታይ ኢኻ ትብል ዘለኻ? ሄቨን ሳህለ። ኣና ፍልጡና ንዕኡ ጥራሕ ድዩ ደኣ እሞ ኩሉ ዝገባት? ደሴት በየነ። ከይትረፍኩ ኩሉ ግልጽልጽ ኣቢልኪ ንገርዮ። ሜሮን ሃይለ። ሓንቲ ትዛረብ እያ፣ ከምታ ዝበልኩኺ ጥራሕ በልያ። ቲዶን ረድ። ኣነ ብተግባራተይ ስለ ዝሓፈርኩ እየ ውሽጠይ ገይረዮ። ፍሉይ ሽልማት ካብ ትስፉዋት መንእሰያት ተዋሳእቲ። ራሄል ሃይለ። እወ ገሬ ሓወይ፣ ንዘየገድሰካ ሰብ ቦታ ዝበሃል ክትህቦ የብልካን። ዮርካቤል ብርሃነ። እሞ እንታይ ደኣ ኾንኪ ትማመዬ? ነዛ ብርኽቲ ጓል ሓውኽስ። ዳናይት ሃይለ። ኣቲ ክትፈልጢ ተራሲነ ዘይኮንኩስ ውሽጠይ ቃል ቃል ኢለ እየ ዘለኹ። እዋ። ንያት ኣፈወርቂ። ናተይ ሓይሊ ወይ ጥበብ ኣይኮነ ሄሩ መዓረይ። ኣቢጋይል ዮሃንስ። መሕሰቢየይ ደኣ ተደፊኑ እምበር ኣጸቢቐ ክሓስበሉ ዘለኒ ነገር እዩ እዚ። ሕራይ እምበኣር ዕዱማት ኣጋይሽ፣ ካብዚ ቀጺልና ናብ ዝርዝር ኣስማት ሕጹያት ሽልማት ማጨሎ ንኣቱ ኣለና። ብመሰረት ደያኑ ዘውጽዎ ምድብ ወይ ከኣ ካቴጎሪ፣ ሕጹያት ኣብ ሽዱሽተ ምድባት እዮም ተኸፊሎም ዘለዉ። ካብዞም ቀሪቦም ዘለዉ ሕጹያት ዕዉታት ኢና ክንጽበ። መቸም ነፍሲ ወከፍና ነናትና ግምት ክህልወና ግድን እዩ። ግምትናን ውሳነ ደያኑን ሓደ ዶ ኾን ይኸውን? ደያኑ ቀልጢፎም ዝነግሩና ኣይመስሉን እዮም ነዚ ውሳነ እዚ። ክሳብ ሽዑ ጦብላሕታ ተኸታተልቲ ፊልም ማጨሎ ኢና ክነቕርብ። ጦብላሕታታት ፊልም ማጨሎ ውሽጢ ሃገርን ደገን። ብናይ ውሽጢ ሃገር ክንጅምር፣ ደራሲ ሰሎሙን ድራር ናብ መድረኽ ዕድም። ፊልም ማጨሎ ብመንጽር ታሪኽ ሶፕ ኦፔራ እየ ክዛረብ። ብመጀመርያ ኣብዚ ዕዙዝ ኣጋጣሚ ጦብላሕታይ ኣብ ፊልም ማጨሎ ከቕርብ ዕድል ስለ ዝተዋህበኒ ኣመስግን። ንማሕበረሰብ ፊልም ማጨሎ ኸኣ እንቋዕ ሓጎሰኩም እብሎም። ፊልም ማጨሎ ዓልየታ ናብ ሶፕ ኦፔራ ኣጸጋጊዐያ ኣለኹ። ኣብ ዓለምና ሶፕ ኦፔራ ኣብ ጥቅምቲ 20 1930 ኣብ ቺካጎ ሕቡራት መንግስታት ኣሜሪካ ብፈነወ ሬድዮ እዩ ጀሚሩ። ኣብ 31 ጥሪ 1949 ከኣ These Are My Children እትብል ናይ ቴሌቪዥን ሶፕ ኦፔራ ቀሪባ። ን24 መዓልቲ ምስ ተፈነወት ግን ተቋሪጻ። እታ ከም ጀማሪትን ንነዊሕ እዋን ዝኸደትን እትውሰድ ሶፕ ኦፔራ ጋይዲንግ ላይት እትብል ኮይና፣ ኣብ 1937 ብሬድዮ ጀሚራ፣ ኣብ 1952 ናብ ቴሌቪዥን ዝተሰጋገረት እያ። ሶፕ ኦፔራ ዝብል ስያመ ዝመጸ፣ እቲ ናይ ሬድዮ ይኹን ቴሌቪዥን ተኸታታሊ ፊልምታት ብኩባንያታት ኣፍረይቲ ሳሙና ይምወል ስለ ዝነበረ እዩ። መለለይ ሶፕ ኦፐራ እቲ ፊልምታት ብተኸታታሊ መዓልታዊ ወይ ሰሙናዊ ዝፍኖ ምዃኑ ጥራሕ ዘይኮነስ፣ ኣብ ማሕበራዊ ህይወት ማለት ኣብ ናይ ፍቕሪ ዛንታ፣ ምስጢራዊ ርክባት ጾታታት፣ ውሽምነት፣ ባእሲ ሰብኣይን ሰበይትን፣ ሽምግልና ኣዕሩኽ ወዘተ ዘተኮረ ምዃኑ እዩ። ፊልም ማጨሎ እውን ዝበዝሕ መዳያ በዚ ምድብ እዚ እትግለጽ ኮይና ረኺበያ። ኣብ ዝበዝሕ ሶፕ ኦፔራታት ዓለምና ብተደጋጋሚ ዝምረጹ ገጸ ባህርያት ሰሓብቲ፣ መሰጥቲ፣ ውቁባትን ሃብታማትን እዮም። ኣብ ፊልም ማጨሎ እውን ደራስን ዳይሬክተርን ተሓጋጋዚኡን ከምቲ ናይ ቱርኪ ሃነን እናበለ ጻሕሊ ንስትና ዘሕርረልና ዝነበረ መሃነት ዝዓይነቶም ተዋሳእቲ ኣውራ ደቂ ኣንስትዮ እናምጽኡ ብተምሳጥ ከም እንጽመድ ገይሮምና እዮም። ኣብ ሶፕ ኦፐራ ዓለምና ቀንዲ ዓማዊል ደቂ ኣንስትዮ እየን፣ ኣብ ናይ ዓለም ማለት እየ። ኣብ ፊልም ማጨሎ እውን ንዓሚቕ ህየሳ ስለ ዘይተቐረብኩ መጽናዕቲ ኣይገበርኩን፣ ግን ተመሳሳሊ ኮይኑ ይስምዓኒ። ፊልም ማጨሎ ማራኺ ርእስቲ ሒዛ እያ ጉዕዞኣ ጀሚራ። ከመይሲ ማጨሎ ኣብ ዑደት መኼዳ ሓሰር ብመስአ ምስ ተኣልየ፣ ንጉርድን ካልእ ገፈል መፈልን ጸራሪጉ ጽሩይ ምህርቲ ኣብ ምምጻእ ዝሕግዝ መሳርሒ ብምዃኑ፣ ፊልም ማጨሎ ኸኣ ኣርሓ መልእኽታ ኣብ ዛንታኣ ንዝተኸስቱ ዘይቁርዑያት ኣካይዳታትን ኣበራትን ሓሕያ ብምድርባይ ምዃኑ ነጊረ። ብዓቕመይ ካብ ዝገበርክዎ ምክትታል ከኣ፣ ኣብ ርእሲ እዚ ብኣርእስቲ ዝተመሓላለፈ ዓቢ ቁም ነገር፣ እዞም ዝስዕቡ ቁም ነገራት ወይ መልእኽትታት እውን ክግንዘብ ክኢለ። ሓደ፣ ስጊንጢር ገጸ ባህሪ ኣብ ዘጋጥመሉ እዋን ወይ ስግንጢር ባህሪ ኣብ ዘጋጥመሉ እዋን፣ በዓል ቤት ወይ በዓልቲ ቤት ይኹኑ ኣዝማድን ፈተውትን ኣብቲ ሳዕቤናት ክንዲ ዘተኩሩ፣ ጠንቂ ከለልዩ ከም ዝግባእ እያ ትምህረና ማጨሎ። ንኣብነት፣ ኤልሳ ስጊንጥራዊ ጠባይ ክትሕዝ ከላ፣ በዓል ቤታ ሰሎሞን ይኹን ሓዋን ቤተሰባን ማዕረ ማዕረ እቲ ዘይተቐለሰ ጠባያ እናተጓዕዙ ክቋየቑ እንተዘይኮይኖም፣ ከምኡ ዘግብራ ዘሎ ምኽንያትስ እንታይ ኮን ይኸውን ዝብል ምርምር ከካይዱ ኣይከኣሉን። ካልኣይ፣ ሰበይቲ ከምቲ በዓል ቤታ ንፉዕን ማራኽን ክኾነላ ትደልዮ፣ ንሳ እውን ሚስጥር ሓዳራ ንግዳም ዘይተውፅእን ሓዳር እናገበረት ነብሳን ገዛኣን እተመላኽዕን ምስ ዘይትኸውን ጸገም ከም ዘጓንፋ ትምህረና ፊልም ማጨሎ። ንኣብነት፣ ቲቲ ብርግጽ ቆልዑ ትዕቢ ነይራ እያ፣ ግን ማዕረ ማዕሪኡ ኣብ ክንዲ ነብሳ ተልዕልን ገዛኣ እትወጋግንን ወዘልዘል ኣብዚሓ። ካልኣይ ጌጋኣ ኸኣ ሃጓፋታ ንዮርዳ ብመልክዕ ዕላል ነጊራ። ዮርዳ ድማ ነተን ናይ ቲቲ ሃጓፋት መዝሚዛ ንጆሲ ስዒባቶ። ንሱ ኸኣ እተን ኣብ ቲቲ ዝሰኣነን ኣብ ዮርዳ ክደልየን ክብል ኣንደልሂጹ። ሳልሳይ፣ ብውሑዳት ዝትግበር ግን ከኣ ንቑንዓትን ግልጸኛታትን ሰባት ዝግባእ ክቡር ዋጋ ዝህብ ደፋር መልእኽቲ እውን ተዓዚበ። ሳሰ ንሰምሃር ጓል ጆሲ ኣጥኒስዋ ክብቅዕ ኣብ ጥራሕ ጎልጎል ደርቢዋ። ጆን ብመገዲ ሓትንኡ ምስ ተላለያ፣ ሓትንኡ ቁም ነገረኛ ቆልዓ ምዃና ነጊራቶ። ምስ ለገባ ኸኣ ጥንሲ ከም ዘለዋን ንዕኡ ከም ዘይትኸውንን ብጋህዲ ሓቢራቶ። ንሱ ድማ በቲ ቅንዕናኣን ግልጽነታን ተመሲጡ በዓልቲ ሓዳሩ ገይርዋ። ራብዓይ፣ ንዕልቲ ሕማም ኩርምቲ ዝብል ተመክሮ ኣብ ኩሉ ይኮነን ዝብል መልእኽቲ እውን ተመሓላሊፉ እዩ። ንኣብነት፣ ንዕልቲ ገረንሰኤ ምስ ሰበይቲ ሓዋ ጽቡቕ ምሕዝነት ብምፍጣር ነቲ ዘይእዱብ ጠባያትን ግጉይ ተግባራትን ገረንሰኤ ብማዕረ ክቃወምኦ ተዓዚብና ኢና። ሓሙሻይ፣ ንደቂ ሰብ ብግዳማዊ ትርኢቶም ኣይንፍረዶም ዝብል መልእኽቲ እውን ተመሓላሊፉ። ጓል ገረንሰኤ እቲ እትገብሮ መጸባበቒ ንኣ ኣመና ደስ ስለ ዝበላ ተብዝሓዮ እምበር ቁም ነገረኛ እያ። ብግዳማዊ ትርኢቶም ፕሮቶኮላዊ ኣካይድኦምን ዝምስጡ፣ ውሽጦም ግን ብልሽዋት ዝኾኑ ሰባት ስለ ዝርከቡ፣ ንመጽሓፍ ብገበሩ ኣይትፍረድ ተባሂሉ ዝተመሰለ ብዘይ ምኽንያት ከም ዘይኮነ ኸኣ ትምህረና ፊልም ማይጨሎ። ብመንጽርቶም ወድና ኣይውዕሎን እዩ እናበሉ ዘይቁኑዕ ጥብቅና ውላዶም ዝገብሩ ወለዲ፣ ወለዲ ሳሰ ግን ነቲ ብጉጉይ መንገዲ ዝጓዓዝ ወዶም ከይደገፉ ኣራሚ ስጉምቲ ብምውሳድ ምቅላሶም እውን ኣገዳሲ መልእኽቲ እዩ። ናይ መወዳእታ ሻብዓይ ግን ብዙሓት ዘጠቓልል፣ ኣደ ሰሎሞን ሓማት ክነሳ ጌጋታትን ሲግንጥርነትን ኤልሳ እናረኣየት ነብሳ ገቲኣ ሓዳር ወዳ ክጽብቐላ ምጽዓራ፣ ኣሕዋት ጆሲ ሓውና እንድዩ ከይበሉን ንሓዎም ከይነሓፉን ኣብ ጎኒ እታ ውጽዕቲ ደው ምባሎም፣ ሰሎሞንን ዮናስን ሓቀኛታትን ውፉያትን ኣዕሩኽ ኮይኖም ምርካቦም ወዘተ በዛ ፊልም ዝተመሓላለፉ መርኣያታት ክብርታት ሕብረተሰብና ዝኾኑ መልእኽትታት እዮም። ንምጥቕላል፣ ሕጽረት ዘይብሉ ዕዮ ክህሉ ይክእልን እዩ። ተኸታታሊት ፊልም ማጨሎ እውን ሃየስቲ ዘናድይዎ ሕጽረታት ክህልዋ ከም ዝኽእል እኣምን። ይኹን እምበር ብርእይቶይ ኣብ ታሪኽ ሶፕ ኦፔራ ሃገርና ተዘካሪ ቦታ ዝሓዘትን ኣብ ናይ ቡርኪና ፋሶ ሱቲጊ ኣዋርድ ተሳቲፋ ስም ሃገርና ዘጸውዐትን ስለ ዝኾነት፣ ንኹላቶም ኣብዛ ፊልም ኣበርክቶ ዝገበሩ ኣገናዕ እብሎም። ድሙቕ ጣቕዒት ከኣ ሃቡለይ። ንእሽቶ ሎባ ገይረ ክዛዝም። ፊልም ማጨሎ ኣብ መበል 133 ክፋል ወይ ኤፒሶድ ን2 ዓመትን 8 ወርሕን ምስ ተፈነወት እያ ተዛዚማ። ርግጽ ሓንቲ ካብተን ዝነውሓ ፊልምታት ሃገርና እያ። ግና ዓየይታ ነዊሓ ብምባል እንተኾይኖም ዛዚሞማ፣ ዕዮ ሶፕ ኦፐራ ምዃኑ ዘንጊዖም ኣለዉ እብል። ከመይሲ፣ እታ ኣብ መእተዊ ጽሑፈይ ዝጠቐስኩዋ ጋይዲንግ ላይት እትብል ሶፕ ኦፔራ ን15 ዓመታት ብሬድዮ፣ ን57 ዓመታት ብቴሌቪዥን፣ ብድምር ን72 ዓመታት እያ ተፈንያ። እሞ ፊልም ማጨሎ ባህሪ ሶፕ ኦፔራ ዝሓዘት ካብ መሰለት ጀሚርና ምቁራጽና ኣየተሓሳስበናን ዶ? እታ ኣብ 2 ሚያዝያ 1956 ጀሚራ ክሳዕ ዕለተ ሞታ፣ ማለት ግንቦት 2010፣ ማለት ን54 ዓመታት፣ ኣብታ ዘ ወርልድ ተርንስ እትብል ሶፕ ኦፔራ ብሓንቲ ቀዋሚት ጠባይ ዝተዋስአት ሄለን ዋግነር ኣብ መዝገብ ጊንስ ሰፊራ ክንሰምዕ ከለናኸ መኣስ ደኣልና ካብ ብንእሽቶኦም ጀሚሮም ክሳዕ ዝኣርጉ ወለዶታት ብዝናፍቕዎም ገጸ ባህሪ ተወኪሎም ዝሰርሑ ተዋሳእትና እንርኢ ዝብል ቅንኢ ክሓድረና ዶ ይግባእን? ንፊልም ማጨሎ ይኣኽላ ዝበለ መዋሊኣ እንተኾይኑ ድማ፣ ንፊልም ማጨሎ ይኣኽላ ዝበለ መዋሊኣ እንተኾይኑ ድማ፣ ነፍሲ ወከፍ ሰሙናዊ ዝፍኖ ክፋል ወይ ኤፒሶድ ናይታ ፊልም ናቱ መልእኽቲ እናሕለፈ ከም ዝጓዓዝ ይኹነለይ ወይ ኮይኑ ይወደነለይ ደኣ ክብል ነይርዎ እምበር፣ ባህሪ ሶፕ ኦፔራ ከምኡ ስለ ዝኾነ ናብ ምቁራጽ ክጓየ ኣይነበሮን እብል። ብሕጂ እንጅምሮ ሶፕ ኦፔራታት ከኣ፣ ይቕረታ፣ ንዝኾነ ተኸታታሊ ፊልም ኣይኮንኩን ዝብል ዘለኹ፣ ብሕጂ እንጅምሮ ሶፕ ኦፔራታት ከኣ በዚ መንፈስ እዚ ክተሓዝ እላቦ። ደጊመ ንማሕበረሰብ ሶፕ ኦፔራ ማጨሎ እንቋዕ ሓጎሰኩም እብል። የቐንየለይ። ዓወት ንሓፋሽ። መራሕ መደብ ኮንካ ርእይቶኻ ምሃብ ፍቀድ ድዩ? መዓልታዊ ምደለና እምበር፣ መዓልታዊ በብቐዳማይ ካልኣይ ክፋል እናበልካስ ኣብ ወርሕስ 30 ክፋል ክንበጽሖ ኢና ኸኣ ንዓኻትኩም ሒዝና ማለት እዩ። ቴንክ ዩ። ከምቲ ኣቐድም ኣቢለ ዝጠቐስክዎ፣ ጽልዋ ማጨሎ ኣብ ዲያስፖራ ከመይ ነይሩ? ኣቶ ቢንያም ናብ መድረኽ ይዕድም። ሰላማት፣ ከመይ ውዒልኩም? ሽመይ ተላሊ እዩ፣ ቢንያም ኣርኣያ። ኣብ ከተማ ቺካጎን ከባቢኣን ንፍርቂ ዘመን ዝኸውን ዝተቐመጥኩ፣ ብሃገረይ ዝግደስ እየ። ኣብዚኣ ሕጂ ክዛረብ ዝደሊ ሓጻርን ጽብቕትን፣ እታ ኣብ ከባቢ ሺካጎን ከባቢኣን ኣብቲ ናይ ኮሚኒቲ ሕብረተሰብ ዝረኣኽዎን ዝተኻፈልክዎን ክገልጽ እየ። ብመጀመርያ፣ ኣብዚ ዓቢ ታሪኻዊ ጽምብል ማጨሎ ኣዋርድ ክሳተፍ ምብቅዐይ፣ ብሽመይ ከምኡውን ኣብ ዲያስፖራ ዘለዉ ተኸታተልቲ ማጨሎ ብሓፈሻ፣ ብፍላይ ናይ ኮሚኒቲ ቤተሰበይ ተቐመጥቲ ሺካጎን ከባቢኣን ምስጋናይ ተቐበሉ። ማጨሎ ምንም እኳ ከም ካልኦት ተኸታታሊት ድራማ ተባሂላ ትጽዋዕ እምበር፣ ትሕዝቶኣ ተፈላሳፊት፣ ዝተፈላለየ ባህርያት ኣብ ውሽጢ ቤተሰብ፣ ናይ ውልቀ ሰባት እትፍትሽ፣ ኣስተምህሮ እተስንቕ ዓባይ ናይ ሕብረተሰብ ጠርናፊት ናይ ዩኒቨርሲቲ መምህር እያ። ምስክርነት ኮሚኒቲ፣ ካብ ኮሚኒቲ ቤተሰበይ፣ ደጊመ ካብ ቺካጎን ከባቢኣን ኣብ ዘለኽዎ ከተማ፣ ሰንበት ሰንበት መዓልትታት እናቖጸርና፣ እናተዘኻኸርና፣ ንማጨሎ ብሃረርታ እንጽበያ ሰዓቱ ኣኺሉ፣ እንተተኻኢሉ ኣብ ሺካጎ ዝርከብ ደንደን ኤሪትሪያን ሬስቶራንት፣ ወይ ድማ ኣብ ገዛ ናይ ኤሪትራውያን ስድራ ቤት ተኣኻኺብና፣ ቡን ምስ ቁርሲ እናስተማቐርና፣ ካብኡ ሓሊፉ ኣብ ገገዛና ኮይንና ብዕቱብ ኢና ንከታተላ። ኮይኑ፣ ኣብ መንጎ እታ ፕሮግራም ብክትዕ፣ ብደገፍ መልክዕ ነንሕድና ሳሰ ከምዚ ክገብር ኣይግባእን፣ ሰይቲ ሰሌ ክትርዳእ ኣለዋ፣ ዋእ፣ በዓል ዮናስ ጽቡቕ ኣብነት ናይ ቤተሰባት እዮም፣ ማሕታ ቁርብተይ በርቲዑ፣ ካልእ እውን በብሓደ እናተዛተና እናስተማቐርና ንዝመጽእ ሰሙን እንታይ ኮን ትኽተል፣ ነቲ ናይ ደራሲ ሓሳባት እናመዝመዝና ብሓንሳብ ተሓቢርና ተሳኒና ንኸይድ፣ እታ ሰንበት ትመጽእ እውን ንቕጽላ። ሓደ ጦብላሕታ ዘለኒ፣ እዚኣ ናይ ጦብላሕታ ዝረኣኽዎ እዩ። ሓደ ግዜ መስለኒ ኣብ 80 90 ኤፒሶድ እያ መስለኒ፣ ኣብ ሓደ ገዛ ኮፍ ኢልና እናረኣና ከለና፣ እታ በዓልቲ ቤት ደው ኢላ፣ ቡን ትሰርሕ ነይራ፣ ደው ኢላ ኣርሒቓ ተቃውሞ እሞ፣ ደሓር ምልስ ኢላ ንበዓል ቤታ፣ ዋእ፣ ኣንታ ትሪኦ ዶ ኣለኻ? ትሰምዕ ዶ ኣለኻ? ከመይ እዩ ነገራቱ? እዚ ናትናስ ከምኡ ይመስል። ተረዲእካ ኣሎ ዶ? ትብሎ። እቲ በዓል ቤታ ልክዕ እየ ዝብለኩም፣ ድንን ኢሉ ርእሱ እንዳሓኸኸ፣ እወ፣ ተረዲኡኒ ኣሎ፣ ግን ኣነስ ነዞም የሕዋተይ ሓፊረ እምበር፣ ደሓር ጽኒሕ ኢለ ከዛርበኪ እየ ድሓስብ ነይረ ኢሉ ኣብኣ ይዓጽዋ። ሽዑ ሓደ ምሳና ዝነበሩ ዕብይ ዝበሉ ሰብኣይ፣ ዋእ፣ እዚ እኮ እዩ እቲ ናትና ብልጸት፣ እዚ እኮ እዩ እቲ ንሪኦ ናይ ማጨሎ ትምህርቲ ይብሉ። ኣነ እውን ብባዕለይ ዋእ ነዝን ወዲ ከምዝን እንዳረኣና እቶም ንሕና መንእሰያትና ኣብ ቤተሰብና ዘሎ ፍልልይ ጸጋ ኩሉ ዘንጸባርቕ እዩ ኢልና ንዛረብ። ድሕሪኡ ሓደ ሰብኣይ እንታይ ይብሉ፣ ኣቱም የሕዋተይ ንመጽእ ዘሎ ሰሙን እዚኣሲ እንታይ ከም ዝኾነት እዛ ነገር ክንከታተላ ብሓደ ነይንውዕል ይብሉ። ዋእ ሕራይ ኣነ እምበኣር ብላክ ሌቭል ሒዘ ክመጽእ እየ ይብል፣ ሓደ ኣረቂ ሒዘ ክመጽእ እየ ይብል። ሽዑ እታ በዓልቲ ቤት እምቧእ ግዲ የብልኩን እምበኣር ኣነ እውን ምሳሕ ክገብረልኩም እየ ኢላ ንፋኖ መጺና። ዝመጽእ ሰሙን እቲ ዝነበረ ኤፒሶድ ንከታተሎ። ኣብ መጨረሻ ክብሎ ዝደሊ ናተይ ከምታ ዝበልኩም ጦብላሕታ እቲ ዝነበረና ታሪኽ እዩ፣ ኣይክነውሕን እዩ። ኣብ መጨረሻ ክብርን ሞገስን ንደራሲ ደበሳይ ወልዱ ደቡሽ በዓል ዓቢ ሞያ ኢሉ ዝጽውዖ ኣኮይ ግርማይ፣ ንዲሬክተር ተኣምራት ማሕታ፣ ንስታፍ ኣባላት፣ ብሕልፊ ነዞም ተዋሳእቲ ነዚ ኩሉ ተላቢሶም ዝኸዱ ዓቢ ምስጋናይ ብሽመይን በቲ ዝዘምሮ ኮሚኒቲ የቕርብ። የቐንየለይ። ዘላለማዊ ዝኽሪ ንሰዋኣት፣ ዓወት ንሓፋሽ፣ ክብርን ሞገስን ንሰራዊትና። የቐንየልና ኣቶ ሰሎሙን ከምኡውን ኣቶ ቢንያም። ሕጂ እምበኣር ናብቲ ኣብ መወዳእታ ንጽበዮ ዘለና ውጽኢት ሽልማት ፊልም ማጨሎ ኢና ክንሰግር። ደቅና ኣብ ቤት ትምህርትን ህይወትን ዕዉታት ንኽኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ ንጥዕና ደቅና ብዘይሃሲ መንገዲ፣ ማለት ንህጻናት ምሉእ ብምሉእ ውሑስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህጻናትና ኣብ ቤት ትምህርቲ በሊጾም ንኽወጹ ዝሕግዝ ኣዝዩ ብሉጽን ውጽኢታውን እዩ። ብብሉጽ ዲዛይን ዝተዳለወ ኮይኑ ዝኾነ ስክሪን ዘይብሉ፣ ደቅና ሓደስቲ ቃላት እናተማህሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ፣ ህያብ ኣደ ድምጺ ንምትዕርራይን ድምጽታት ንምድጋምን ዝሕግዝ ኣብ ውሽጡ ዝተሃንጸ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ።